እቲ ዕላምኡ እንታይ ከም ዝኾነ ክንርኢ ከለና፣ ልክዕ ንኹሉ ሰብ ድማ እቶም ድኻታት ከኣ እንታይ ክኾኑ፣ ሓደን ከይጠሚ፣ ሓደን ድማ ከይጸግብ፣ ሓደን ከይስእን፣ ንኹላቶም ነቶም ድኻታት ይዕድልዎም፣ ቻሪቲ ይገብሩ ከም ዝነበሩ ርኢና ማለት እዩ። ስለዚ ኣብ እታ ቤተ ክርስቲያን ቅድም ዝነበረት ከምኡ ከም ዝነበረት፣ ክሳዕ ሕጂ እውን ቤተ ክርስቲያን ድኻታት ክትርስዕ ከም ዘይብላ ተዛቲና ማለት እዩ። ንርእስና ክንነብር ኢልና ጥራይ ክንጎይ፣ ኣብ መወዳእታ ድኻታት ቁሊሕ ከይበልናዮም ክንሪኦ ኢና። ድኻ ሓውኻ ዝባንካ ሂብካዮ እናኸድካ ምስ ጸናሕካ፣ ኣብ መወዳእታ ግና ጠምየ ኣየብላዕኩምንን፣ ተኣሲረ እግዚኣብሔር ይፍታሕካ ኣይበልኩምንን፣ ዓሪቐ ኣይከደንኩምንን ክብል ከሎ ጎይታ እንታይ ኢልና ከም ንምልስ እንድዒ ማለት እዩ። ስለዚ ካብ ሕጂ ጀሚርና ለጋሳትን ወሃብትን፣ ድኻታትን ንዝክር፣ ውጹዓትን ንዝክር፣ ንኣገልግሎት ወንጌል ከኣ ገንዘብና ክንሓስብ ከም ዘለና፣ ንሕና ከመይ ኢልና ንውስኽ፣ ካብ ሓደ ሃብቲ ናብ ሓደ ሃብቲ ከመይ ኢልና ንሰጋገር ክንብል ክንጎይ፣ ግዜ ከኣ ኣንጻርና እዩ። ጎዩ ተወዲኡ እቲ ዕድሜና ተጸንቂቑ ምስ ረኸብናዮ፣ ምልስ ኢልና እንተረኣናዮስ፣ እቲ ዘጥረናዮ ኩሉ፣ ከምቲ ሰሎሙን ዝበሎ፣ ተመሊሰ ኩሉ ምስ ረኣኽዎሲ ኢሉ፣ እቲ ዘጥረኽዎ ንብረተይ ኩሉ ዝሰራሕክዎ ብጥበበይ ሓዲገዮ ከም ዝኸይድ እሞ ካልእ ከም ዝጥቀመሉ ምስ ሓሰብኩ፣ እቲ ዝመጽእ ዝጥቀመሉ ኸኣ ዓሻ ድዩ ወይስ ለባም፣ ጥበበኛ ድዩ ወይስ መስተውዓሊ ድዩ መስተውዓሊ ኣይኮነን ኣይፈለጥኩን እሞ፣ ህይወት ጸሊኤ፣ ምንባረይሲ ጸሊኤዮ። ስለዚ ኣብ ከምኡ ደረጃ ከይንኸይድ ምእንቲ፣ ጽባሕ ንግሆ ምልስ ኢልና እቲ ህይወትና ክንሪኦ ከለናስ፣ ዘሐጉሰና ነገር፣ ንኣምላኽ እነመስግነሉ ነገር፣ ሓወልቲ ዝኾነ ነገር ጌርና ክንከይድ። ኣብ ምዕራፍ 10 ግብሪ ሃዋርያት ዘሎ ሚእቲ ሓለቓ ቀርኔሌዎስ ዝተባህለ ሰብኣይ፣ ምጽዋትካ ኣብ ቅድሚ ኣምላኽ ንመዘከርታ ቀሪቡ እዩ ተባሂሉ እተነግረሉ፣ መልኣኽ እግዚኣብሔር ካብ ሰማይ መጺኡ፣ ቀርኔሌዎስ ብቐትሪ ክጽሊ ከለኹ ድንገት መልኣኽ ተገሊጹ፣ ቀርኔሌዎስ፣ ጸሎትካን ምጽዋትካን ኣብ ቅድሚ ኣምላኽ ንመዘከርታ መጺኡ እሞ፣ ሕጂ ካልእ ሓድሽ ነገር ክገብረልካ መጺአ ኣለኹ፣ ክነግረካ መጺአ ኣለኹ፣ ንጴጥሮስ ጸውዓዮ እሞ ዝነግረካ ኣለዎ ከም ዝበለ ንዝክር። ንመዘከርታ ኣብ ሰማይ ከም ሓወልቲ እቲ ዝገበሮስ ኣብ ቅድሚ ኣምላኽ ርኡይ ከም ዝኾነ፣ ኣምላኽ ይሪኦ ከም ዝነበረ፣ ነቶም ኣይሁድ ቤት መቕደስ ሰሪሕሎም፣ ነቶም ኣይሁድ ድኻታት ይዕንግሎም ነይሩ። ቀርኔሌዎስ ሚእቲ ሓለቓ ሃብታም ስለ ዝነበረ፣ ስለ ዝነበሮ፣ እግዚኣብሔር ልቡ ስለ ዘንቀሳቐሰ፣ እቲ ናይ ያህዌ ኣምላኽ ንሱ ሓቀኛ ኣምላኽ ምዃኑ ስለ ዝፈለጠ፣ ጵሮሴሌት ኮይኑ ነቲ ናይ ኣይሁዳውያን ስርዓት ክኽተል ስለ ዝጀመረ፣ ንኣምላኽ እግዚኣብሔር ከምልኽ ስለ ዝጀመረ፣ እቲ ስርዓት ከኣ ተረዲእዎ፣ ካብቲ ዘለዎ ኩሉ መቒሉ ክህብ ከም ዝጀመረ እሞ፣ እግዚኣብሔር ከኣ ኣብ ሰማይ ዝሃብካዮስ ከም ሓወልቲ፣ ሓወልቲ ንፈልጦ እንዲና። መዘከርታ እንታይ ኢና ንገብር ንሕና? ሓደ ሓወልቲ ምሽ ትሰርሕ መዘከርታ። ኣብ ቅድሚ እግዚኣብሔር እቲ ዝህቦ ዝነበረስ ከም ሓወልቲ፣ ከም መዘከርታ እግዚኣብሔር ዝሪኦ ከም ዝኾነ፣ ጥዑም ጨና ከም ዝኾነ ይነግረና። ከነንብብ ከለና ሽዑ መጽሓፍ ቅዱስ ብዛዕባ ምሃብ ኣጸቢቑ ከም ዝዛረብ፣ ብፍላይ ካልኣይ ቆሮንጦስ ምዕራፍ 8ን ካልኣይ ቆሮንጦስ ምዕራፍ 9ን ብዛዕባ ምሃብ ከም ዝዛረብ፣ ተሰሎንቄ ካብ ጥልቂ ድኽነቶም ከም ዝሃቡ ተነጊሩሎም ኣሎ። ጳውሎስ ድማ ኩላ ህይወቱን ዘለዎን ነቶም ድኻታት ዓየይቲ ኣገልገልቲ ወንጌል ንምዕንጋል ኢሉ ሃዋርያ ጳውሎስ ተዓጢቑ ድንኳን ይሰፊ ከም ዝነበረ፣ በቲ እቶቱ ገይሩ ዘናብሮም ኣገልገልቲ ከም ዝነበሩ ሃዋርያ ጳውሎስ ይነግረና ማለት እዩ። ስለዚ ከምቲ ዘንበብናዮ ኣብ ጥቕሲ 45 ድኻታት ከይንርስዖም፣ ድኻታት ክንዝክሮም፣ ካብ ዘለና መቐልቲ ክንከውን፣ ስሱዓት ከይንኸውን፣ ለጋሳት ክንከውን፣ ብፍላይ ኣመንቲ ንሕና ለጋሳት ክንከውን ከም ዝግባኣና። ንጽባሕ ክንብልሲ፣ ንጽባሕ ክንብል እታ ጽባሕ ከየርከብናያ እንተተረፍናስ ከይንጠዓስ ማለት እዩ። ኩሉ ግዜ ነታ ንነብራ ዘለና መዓልቲ ክንነብር፣ ገንዘብን ንብረትን ከኣ ንብረት እምበር ኣምላኽ ኣይኮነናን፣ ኣየንብረናን። ዘንብረናስ ኣምላኽ እዩ። ኣምላኽ እዩ ዘንብረና። ስለዚ እዚ ነገር እዚ ብልብና ገጥ ኢሉ ከም ኣመንቲ ኣብ እግዚኣብሔር እምነት ዘሎና ኮይንና ለጋሳትን መማቐልትን ንድኻታት ርኢና እንሕግዝ፣ ንኣገልግሎት ወንጌል ከኣ ዘድሊ ሓገዝ ክንገብር እግዚኣብሔር ይሓግዘና። ኣብ ዝሓለፈ ኤፌሶን ክምህር ከለኹ ብዛዕባ ራብዓይ ምዕራፍ ምስ በጻሕና፣ ንስራሕ ክንሰርሕ፣ ክንጽዕር ከም ዘለና፣ ድሕሪ ደጊም ብስራሕ ደኣ ተፈለጡ እምበር ብስርቂ ትፈለጡ ኢሉ ተዛሪቡ ኣሎ ኣብ ኤፌሶን ራብዓይ ምዕራፍ። ስለዚ ንስሙን ተማቕልዎ ምእንቲ ክህልወኩምሲ ጸዓሩ ኢሉ። ስለዚ ንስሙን ተማቕሎ ምእንቲ ክህልወካ፣ ስራሕ ክትረክብ ከለኻ፣ ክትሓስብ ከለኻ፣ ኦ፣ ስራሕ ክሰርሕ፣ ጽቡቕ ስራሕ ክሰርሕ ክትብል ከለኻስ እንታይ ኢልካ ክትሓስብ ኣለካ? ንስሙን ዘማቕሎስ ምእንቲ ክህልወኒ ኢልካ ኣብቲ እምሮኻ ትተሓሳስባና ከምኡ ክኸውን። ጽቡቕ ስራሕ ኣምላኽ ፍጠረለይ። ንምንታይ? ንስሙን ዘማቕሎ ምእንቲ ክህልወኒ ዝብል ኣተሓሳስባ እምበር ንዝበልዖን ንዝሰትዮን ንዝኽደኖን ነቲ ንግዚኡ ዝሓልፍ ነገር እናሓሰብና ወይ ከነኻዕብት ክንበዝሕ ክንገፍሕ ጥራይ እናሓሰብና ከይንገብር፣ እቲ ምህብታምን እቲ ናይ በረኸት ናይ እግዚኣብሔር እናወሰኸልና ክኸይድ ኣምላኽ እሙን እዩ። ምህብታም ሓጢኣት ኣይኮነን። ክህብትመና ክእል እዩ። ኣንጻር ምህብታም ኣይኮንኩን፣ ኣንጻር ምውሳኽ ኣይኮንኩን ዝዛረብ ዘለኹ። ግና እቲ ልብናሲ ምስቲ ዝኸይድ ዘሎ ናይ ሃብቲ ነገር ተወሲዱስ ንድኻታት ዘይንዝክር ሱሳዓት ኮይንና ጥራይ ስታፍድ ንዓና፣ ንዓና፣ ንዓና ጥራይ ምእንቲ ከይንብል ቃል እግዚኣብሔር ኣምላኽ ከም ዝነግረና ክንውስኽ ከለናስ ዝወሃብ ክበዝሓልና። ወሲኸ እምበር ስራሕ እምበር ረኺበ፣ ደሞዘይ እምበር በዚሑለይ ምስ ክንሓስብ ከለና ዝወሃብ እምበር በዚሑለይ ከኣ ክንሓስብ። ንድኻታት እባ ክዕንግል ገንዘብ መጺኡ ኢደይ፣ ኣምላኽ እባ ባሪኹኒ እንታይ ክገብር? ድኻ ክዝክር። ንወንጌል ዝኸውን ዝወሃብ ክህልወኒ ኣምላኽ ሂቡኒ ኢልና እቲ ኣእምሮናን እቲ መንፈስናንሲ ምድራውያን ዘይኮነስ ከም ሰማያውያን፣ ከም ናይ ኣምላኽ ሰባት ኮይንና ኣተሓሳስባና ከነስተኻኽል እዩ ቃል እግዚኣብሔር ኣምላኽ ዝምህረና። እታ ቀዳመይቲ ማሕበር ሕጂ እንታይ እያ ትገብር ነይራ? ዘለዎም መሬቶምሲ ቅንጥጥ ኣቢሎም ሸይጦም ንምሃብ፣ ገዝኦም ሸይጦም ንምሃብ፣ ንብረቶም ሸይጦም ንምሃብ፣ ወርቆም ሸይጦም ንምሃብ፣ ንወንጌል ኣምላኽ፣ ንድኻታት ንምዕንጋልሲ ድሕር ኣይብሉን ከም ዝነበሩ ኢና ንርኢ። ልብና ከም ሃናንያን ሰጲራን ከይከውን ክንጥንቀቕ ኣለና። ሃናንያን ሰጲራን እቲ ክንህብ ከለና ብወለንታና፣ ብፍታውና እምበር ተገዲድና ኣይኮንናን። ውሬታ ከም ንመልስ ንኣምላኽ ኮይንና እናተሓጎስና ኢና ንህብ ማለት እዩ። ተገዲድና ኣይኮንናን፣ እናጉረምረምና ኣይኮንናን እንህብ። እናጉረምረምካ ትህብ ተኾንካ ደይ ምሃቡ ከማና ሓይሽ። እናጉረምረምካ ኣይትሃብ። ተሓጒስካ ንኣምላኽ ይህብ ኣለኹ ኢልካስ እናመስገንካ እትህቦ ክኸውን እዩ ዝግባእ። ሃናንያን ሰጲራን ክህቡ ከለዉ ገዝኦም እዮም ሸይጦም። ጴጥሮስ ጽቡቕ ገይሩ ተዛሪቦም። ከይተሸጠ ከሎ ገንዘብኩም ምስ ተሸጠ ኸኣ እቲ ገንዘብ ኣብ ኢድኩም እዩ። ድላይኩም ክትገብርዎ መሰልኩም እዩ ነይሩ። ደሓር ግን እንታይ መጽያ? ተንኮል መጽያ፣ ስስዐ መጽያ። እዚኣ ገንዘብ፣ እዛ ገዛ ሽያጥ እንተ ደኣ ሂብናያሲ፣ እዞም ተኣኪቦም ዝኸዱ ዘለዉ ክርስትያናት ፋሕ እንተበሉ ኸ? እንታይ ደኣ ክንከውን ኢና? ገለ ደኣ ገለ ኢሎም ምኽንያት ኣምጺኦም ንመንፈስ ቅዱስ ከታልልዎ ጀሚሮም። ደሓር እንታይ ይግበር? መቒሎም ኣትሪፎም ድማ ኣብ ቅድሚ ሃዋርያት መጺኦም፣ "ኩሉ እቲ ዝሸጥናዮስ ሒዝና መጺእና ኣለና" ኢሎም ሓስዮም ማለት እዩ። ደይኮነ ከሎ ንምንታይ ትሕስው ኢልዎም? ከይተሸጠ ናትኩም፣ ምስ ተሸጠ ኸኣ ኣብ ኢድኩም። ንምንታይ ኢሉ ክዛረቦም ከሎ ናይ ስስዐ መንፈስ ኣብኣቶም ይረአ እሞ ኣይጠቐሞምን። ብኡ ንብኡ ኸኣ ኣብ ቅድሚ ጴጥሮስ ወዲቖም ከም ዝሞቱ ኢና ንርኢ ማለት እዩ። እዚ ሕጂ ንሪኦ ዘለና ክፍሊ ኣብ ጥቕሲ 46 ምስ መጻእና ዝነግረና ኸኣ ካልእ፣ እታ ጥዕይቲ ቤተ ክርስቲያን፣ እታ ቀዳመይቲ ቤተ ክርስቲያን፣ the healthy church፣ እታ ሕጂ ክትከውን ዘለዋ መርኣይት ክትኮነና ከመይ ከም ዝነበረት እናረኣና ዘለና፣ ከመይ ከም ዝነበረት ክነግረና ከሎ፣ ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ ኢሉ ይነግረና። እዚ ሓረግ እዚ እቶም ቀዳሞት ደቀ መዛሙርቲ ጎይታ ንድኻታት ብልግሲ ምምቓልን ምሕላይን ጥራይ ዘይኮነ፣ በቲ መንፈሳዊ ነገር እውን ውፉያት ከም ዝነበሩ ኢና ንርኢ። እቲ ኣብዚ ጥቕሲ እዚ ኣብ ጸጽባሕ ዝብል ሓረግ ነቕልበሉ። እዚ ሓረግ እዚ ተወፋይነት እቶም ደቂ መዛሙርቲ ጎይታ የርእየና። ኣብ ጸጽባሕ ኩሉ ግዜ ኣብ ቤት መቕደስ እናተራኸቡ ብቓል ኣምላኽ ይመዓዓዱን ሓቢሮም ድማ ይጽልዩን ትምህርቲ ሃዋርያት ድማ ይመሃሩ፣ ሓቢሮም ድማ ስግደት ንኣምላኽ የቕርቡ ከም ዝነበሩ ካብዚ ጽሑፍ እዚ ክንግንዘብ ንኽእል። እቶም ቀዳሞት ደቂ መዛሙርቲ ጎይታ ክሳዕ እታ ፈሪሳውያንን ጸሓፍትን ካብ ቤት መቕደስ ዝሰጉዎም መዓልቲ ወይ ድማ ክሳዕ እታ ቤት መቕደስ ኣብ 70 ዓመተ ምህረት እትፈርስ ግዜ ከየቋረጹ ጸኒዖም ኣብ ጸጽባሕ ኣብ ቤት ጸሎት ወይ ከዓ ኣብ ቤት መቕደስ ይእከቡ ከም ዝነበሩ እዩ ኣብዚ ዝነግረና ዘሎ። ፈጺሞም ኣየቋርጹን እዮም ነይሮም። ክንደይ መዓልቲ? ክንደይ መዓልቲ እዩ ዝብለና ዘሎ? እ? Every single day. Every single day. መዓልታዊ እዮም ዝእከቡ ነይሮም ማለት እዩ። ኣብ ሰሙን ሓደ መዓልቲ ይኮነ፣ መዓልታዊ። ኣብ ግብረ ሐዋርያት ምዕራፍ 3 ጥቕሲ 1 ክነንብብ ከለና እንታይ ይብለና? ጴጥሮስን ዮሃንስን ብታ ሰዓይቲ ሰዓት ብግዜ ጸሎት ናብ ቤት መቕደስ ብሓንሳእ ደየቡ ብምባል ብቐጻሊ ኣብቲ ስሩዕ ግዜ ጸሎት ኣይሁድ ኣብ ቤት ጸሎት ኣይሁድ ይኸዱ፣ ኣብኡ ኸ ኣኼብኦም የካይዱ ከም ዝነበሩ እዩ መጽሓፍ ቅዱስ ዝእምተልና ዘሎ። ኣብቲ ግዜ ጸሎት ከየቋረጹ ይኸዱ ከም ዝነበሩ፣ እቶም ሐዋርያት ከዓ ኣብኡ ኸይዶም ኣገልግሎቶም ይገብሩ ከም ዝነበሩ ኢና ንርኢ። ኣብቲ ግዜ እቲ እቶም ኣይሁዳውያን መዓልታዊ ስሩዕ ናይ ጸሎት መደብ ከም ዝነበሮም ካብ ጽሑፋት ብሉይ ኪዳን ክንግንዘብ ንኽእል ኢና። መዓልታዊ እዩ እቲ ጸሎቶም ነይሩ። ኣብ መዓልቲ ድማ ሰለስተ ግዜ እዮም ናብ ቤት ጸሎት ክሰግዱ ክጽልዩ ዝኸዱ ዝነበሩ። ንመዓልቲ ክንደይ ግዜ? ሰለስተ ግዜ። እቲ ቆጻጽራ ሰዓት ብምንታይ ዝቑጸር? ካብ ምብራቕ ፀሓይ፣ ፀሓይ ካብ ትበርቕ ክሳዕ ፀሓይ እትዓርብ ሓደ መዓልቲ ይብልዎ ማለት እዩ። ስለዚ ፀሓይ ካብ እትበርቕ ሓደ ጸሎት ኣሎ፣ ኣብ ረፋድ ከዓ ጸሎት ኣሎ፣ ኣብ ታስዐይቲ ሰዓት፣ ሰዓት 3 ንድሓር ከዓ ሳልሳይ ግዜ ይጽልዩ። 3 ሰዓት እዮም ኣብ ቤት መቕደስ እናተኣከቡ ንእግዚኣብሔር ክብሪ ዝህብዎ ዝነበሩ ማለት እዩ። ኣብቲ ግዜ እቲ እቶም ኣይሁዳውያን መዓልታዊ ስሩዕ ናይ ጸሎት መደብ ከም ዝነበሮም ካብቲ ጽሑፋት ብሉይ ኪዳን ክንግንዘብ ንኽእል ኢና። ኣብ መዓልቲ ሰለስተ ግዜ እዮም ናብ ቤት ጸሎት ክሰግዱ ክጽልዩ ዝኸዱ ዝነበሩ። ነስተውዕል፣ ኣብ ሰሙን ሓደ መዓልቲ ይኮነን ዝብል ዘሎ፣ ኣብ ጸጽባሕ እዩ ዝብል ዘሎ። እቲ ተወፋይነቶም ንጸሎትን ስግደትን ኣዝዩ ልዑል ከም ዝነበረ ነስተውዕል። እቶም ንጎይታ ኣሚኖም ሓድሽ ህይወት ዝረኸቡ ኣመንቲ ሓድሽ ኪዳን ድማ ነዚ ጽቡቕ ልማድ ብሉይ ኪዳን ቀጺሎሞ። ስለዚ ሓድሽ ህይወት ረኺብና ኢና እሞ ናይ ሓድሽ ኪዳን ኣመንቲ ኢና ኢሎም እቲ ሰለስተ ሳዕ ምኻድ ናብ ቤት መቕደስ ኣየቋረጽዎን። ንሳቶም ከዓ ሰለስተ ሳዕ ብሓድሽ ህይወት፣ ብሓድሽ መንፈስ፣ ብሓድሽ ኣካይዳ ብናይ የሱስ ክርስቶስ ህይወት ከለዉ ሰለስተ ሳዕ ንመዓልቲ ነቲ ልማድ ኣይሁድ ከም ዝቐጸልዎ ንርኢ። በዚ ምኽንያት እዩ ጴጥሮስን ዮሃንስን ብታስዓይቲ ሰዓት ብግዜ ጸሎት ናብ ቤት መቕደስ ኣይሁድ ከም ዝኸዱ ዝነግረና። ኣብዚ ዘመን እዚ ኣስተውዕሉ፣ ብዙሕ ግዜ ክዝረብ ንሰምዖ ነገር ኣሎ። እንታይ ንሰምዕ? እንታይ ንሰምዕ? ብዙሕ ነገር ኢና ንሰምዕ። ንሱ ድማ ከምዚ ዝብል እዩ፣ ኩሉ ልምዲ ኣቦታትን ኣባሓጎታትን ከም ግዚኡ ዝሓለፎን ዘይጠቅምን ወይ ድማ ከም ጌጋ ጌርካ ይዝረብን ይንጸግን እዩ ንሰምዖ ኢና ማለት እዩ። እዞም ዓበይቲ ናይዞም ዓበይቲ ዘረባ እንደርሕቁልና ዝበሃለሉ ብዙሕ ሳዕ ኣሎ። እዞም ዓበይቲ እኮ ኣይርድኦምን እዩ ተባሂሉ ዝዝረብ ኣሎ። ወይ ከዓ ንኽርድኦም ሲ ግዜ ወስደሎም እዩ፣ ሓድሽ ነገር ኣይቅበሉን እዮም ተባሂሉ ዝንገር ዘረባ ኣሎ። ልምዲ እዩ፣ ናይ ኣቦታት ልምዲ እዩ፣ ናይ ኣባሓጎታት ልምዲ እዩ፣ ባህሊ እዩ፣ ይትረፍ ተባሂሉ ዝንጸግ ብዙሕ እዩ። ኩሉ ልምዲ ኣቦታት ጌጋ እዩ፣ ኩሉ ስርዓት ኣቦታት ጌጋ እዩ ኢልካ ምድምዳም ግና ሓደገኛ ነገር ከም ዝኾነ ነስተውዕለሉ። ኩሉ ግዜ መሰረት ክትስርት ኣይትነብርን ኢኻ። ኣብ ልዕሊ እቲ ኣቐዲሙ ተሰሪቱ ዝጸንሐ ሓቀኛን ጽኑዕን መሰረት ኢኻ ትነድቕ፣ ኣብ ልዕሊ ኢኻ ትነድቕ። እዚ ክትገብር እንተዘይክኢልካ ግና ካብቲ ሓቀኛን ጽኑዕን መሰረት ናይ ኣቦታት ወፂእካ ኣብ ካልእ ሓድሽ ዘይሓቂ ነገር ክትሃትፍ ይከኣል እዩ። ሓድሽ ነገር ደሊኻ ደድሕርና ጋሻ ነገር ክትከይድ እንተጀሚርካ ብፍላጥ ይኹን ብዘይ ምፍላጥ ዘይንቡር ዘይፍቓድ ኣምላኽ ካልእ ነገር ከተስተናግድ ከም እትኽእል ዘጠራጥር ኣይኮነን። ስለዚ ነቲ ጽቡቕ ልምድን ነቲ ሓቀኛ እምነትን ናይ ኣቦታት ኣለሊኻ ምስትውዓልን ቀጥ ኣቢልካ ምሓዝን ጥበብን ምስትውዓልን እምበር ንድሕሪት ምምላስ ከም ዘይኮነ ከነቕልበሉ ዝግባእ ጉዳይ እዩ። ጽቡቕ ስርዓት ኣቦታት ከም ዘሎ ድማ ኣይንረስዕ። ጽቡቕ ስርዓት ኣቦታት ኣሎ። ስለዚ እቶም ቀዳሞት ደቀ መዛሙርቲ ጎይታ እቲ ልማድ ናይ ጸሎት ተኸቲሎሞ እምበር ኣየፍረስዎን። ናይ ብሉይ ኪዳን ስርዓት እዩ፣ ከይድካ ሰለስተ ሰዓት ቤት መቕደስ ምጽላይ ኢሎም በዓል ሃዋርያ ጴጥሮስ፣ ሃዋርያ ዮሃንስ፣ እቶም ሽዑ ዝነበሩ ደቂ መዛሙርቲ፣ እዚ ደኣ ናይ ፈሪሳውያን እንዲ ሰለስተ መዓልቲ ምጽላይ እንታይ ገደሰና ኢና፣ ነቲ እሶም ዝገብርዎ ንገብር ኢሎም ኣየፍረስዎን። ተኸቲሎሞ ሰለስተ ሰዓት ንመዓልቲ እናኸዱ ይጽልዩ ነይሮም። ነቲ ስርዓት ኣቦታት ኣይረገጽዎን ወይ ጌጋ እዩ ኢሎም ኣይነቐፍዎን። ስለዚ ምልላይን ምምማይን እኳ ሓላፍነትና እንተኾነ ብድፍኑ ከም ግዜ ዝሓለፎ ስርዓት ጌርካ ንኹሉ ምቑጻር ግና ጌጋ እዩ። እቲ ጥዑይን ዘይጥዑይን ዝጠቅምን ዘይጠቅምን ልምዲ ኣቦታት፣ እምነት ኣቦታት ፈላሊና ርኢና እቲ ጥዑይ ክንሕዝ፣ እቲ እምነት ኣቦታት ክንሕዝ፣ እቲ ኣካይዳ ኣቦታት ክንሕዝ እቲ ቃል ኣምላኽ ይምዕደና እዩ። ነቦታትና ከይንንዕቆም እዩ ቃል እግዚኣብሔር ኣምላኽ ዝነግረና። ኣቦ ዘይብሉ እንተኾይኑ ዝሓለፈ ኣቦይ ኣሎ ትብሎ ነገር እንድሕር ዘየሎ፣ ኣቦይ ዝተዛረቦ፣ ኣቦይ ዝገበሮ ዝበሃል ዘይብላ እንተኾይና ሓንቲ ሕብረተሰብ ትጠፍእ ምዃና፣ ኣበይ ገጻ ትኸይድ ከም ዘላ ከም ዘይትፈልጥ፣ መገዳ ከም ትስሕት እቲ ቃል ኣምላኽ ይነግረና እዩ። ቃል ኣምላኽ ከነንብብ ከለና ኣቦታትካ እናበለ እዩ ዝዛረብ። ኣቦታትካ ኣብርሃም፣ ይስሐቅ፣ ያዕቆብ፣ እቶም ቅዱሳን ኣቦታት ኖህ፣ ኢዮብ፣ ዳዊት፣ እቶም ኣቦታት ኣሰሮም ተኸተሉ ኢሉ ቃል ኣምላኽ ይነግረና። ኣብ ዕብራውያን ምዕራፍ 11 ክዛረብ ከሎ ናይ እምነት ኣቦታት ብኽንድዚ ዝኣክል ደመና ምስክር ተኸቢብና ኣለና ይብለና። ዝሓለፉ ኣቦታት ኣለውና፣ ዝመሃሩ ኣቦታት ኣለውና፣ ዝሃነጹ መሰረት ዘቖሙ ኣቦታት ኣለውና፣ መገዲ ዝቐደዱ ብኣምላኽ ተመሪሖም መገዲ ዝቐደዱ ዝኸፈቱ ኣቦታት ኣለውና፣ ምስትውዓልን ጥበብን ዝተዋህቦም ኣቦታት ኣለውና። ኣቦታት ናይ ቀደም እዩ ኢልና ከይንንዕቕ፣ ሓድሽ ነገር ንምቕባል፣ ሓድሽ ነገር ጋሻ ነገር ንምትእትታው ልብና ክፉት፣ ነቲ ናይ ኣቦታት ግና ንነጽጎ፣ ንደፍኦ እንድሕር ኮይንና ኣበይ ከም እንኸይድ ኣይንፈልጥ፣ ክንጠፍእ ንኽእል ኢና ማለት እዩ። ስለዚ እቶም ሃዋርያት ነቲ ናይ ኣቦታት ነገር ሪኦሞን ሒዞሞን እምበር ኣይደርበይዎን። ምህለላ ዝተማህለሉ ኣቦታት እዮም። ከመይ ጌርካ ከም ዝምህለል ዘረኣዩና ኣቦታት እዮም። ዝጸለዩ ከመይ ጌርካ ከም ዝጽለ ዘረኣዩና ኣቦታት እዮም። ናይ እምነት ኣቦታት እዮም። ስለዚ ኣቦታትና ከነኽብሮም ተጀሚርና፣ ደቅና ኸዓ ንዓና ኣቦታት ምስ ኮና የኽብሩና። ሎም ኣቦታትና እንተንዒቕናዮም፣ ኣቦታትና እንተዋሪድናዮም፣ ዘይጠቕሙ ጌርና እንተርኢናዮም፣ እቶም ብድሕሬና ዝመፁ ደቅና ኸዓ ልክዕ ከምኣ ክርእዩና እዮም። ስለዚ እግዚኣብሔር ይደግፈና። እቲ ናይ ኣቦታት ስርዓት፣ እቲ ናይ ኣቦታት ጥዑይ መገዲ፣ እቲ ናይ ኣቦታት ጽቡቕ ነገር፣ ጽቡቕ እምነት፣ ጽቡቕ ልምዲ ክንሕዞ ይግብኣና እዩ። ዘይጠቅም የብሎምን ማለት ኣይኮነን። ምልላይ የድልየና፣ ምምማይ የድልየና እዩ፣ ምስትውዓል የድልየና እዩ። እቲ ዝሓዝዎ ዘይጠቅም እንታይ ምዃኑ ክንፈልጥ የድልየና እዩ። እምነት ዝሓዝዎ፣ ዝሓዝዎ ጸሎት፣ ዝሓዝዎ ይቕረ ምባል፣ ሕብረት፣ ፍቕሪ ግና ኣገዳሲ ነገር እዩ። ኣብ ታሪኽ ናይ ህይወተይ ፐርሰናል ናተይ ህይወት ክነግረኩም። ኣብ ቤተሰብና ማዘር ኣላ፣ እንተተጋጊኽ ክነግረኒ እያ ድሓር ማለት እዩ። ተወሲኸላ ወይ ተጉዲለላ። ክንዛረብ ዶ ደቂ ዓድና ኣለዉ ይብሉ። ከም ድላዮም ክዛረቡ ደቂ ዓድና ኣለዉ እንተተባሂሉ ድሓር በሉ ናይ ገዲፍና የለና ብሉ። ደቂ ዓድኻ የለዉ እንተተባሂሉ ግን በቃ ሽዑ ትዛረብ፣ ድላይካ ትዛረብ ማለት እዩ። ዝእርመካ የለን ማለት እዩ። ኣነ ኣብ ገዛ በኹሪ እየ። በኹሪ ምዃን እቲ ኣቦይ ከዓ በኹሪ እዩ። ኣደይ ከዓ በኹሪ እያ። ዳርጋ በኹሪ ማለት እዩ። ካልኣይቲ እታ ቀዳመይቲ በኹሪ ቀልጢፋ ስለ ዝኸደት ኣደይ በኹሪ እያ ነይራ፣ ከምቲ ትነግረና ማለት እዩ። ተደጋጊኻ ድሓር ትእርመኒ። ሕጂ ኣብ በኹሪ ምዃን ጽቡቕ እዩ። ብዙሕ ኣድቫንቴጅ እዩ ዘለዎ። ነጊረኩም ኣለኹ ብዛዕባ በኹሪ ክንመሃር ከለና። እቲ በኹሪ ምዃን ኣባሓጎኻ ትርኢ፣ ዓባይካ ትርኢ። በቲ ዕድመ ማለት እዩ፣ ቅድም ስለ ተወለድካ። ደሓር ወዲ ወደይ፣ ወዲ ጓለይ ተባሂልካ ኸዓ እቲ ሓደ ክሰርቀካ፣ እቲ ሓደ ክበልዓካ፣ እቲ ሓደ ክሰትየካ እዩ ዝደሊ። በዚ እንዳ ኣባሓጎይ እንዳ ኣደይ በቃ ምስኦም ክወስዱኒ ይማወቱ እዮም ነይሮም። እንዳ ኣባሓጎይ ዝዝምሩለይ መዝሙር ኣለኒ ብእንዳ ኣደይ ወገን። እቲ መዝሙር ሒዘዮ ኣለኹ ማለት እዩ። እንዳ ኣቦይ ኣባሓጎይ ዝዝምረለይ ኣለዎ ኸዓ በዚ። ከሰራስረኒ ከሎ፣ ከጻወተኒ ከሎ፣ I enjoyed it ማለት እዩ። ደሓር ዓመት በዓል ክኸውን ከሎ፣ ደቂ ሓወቦይ ገለ ኩላትና ኣብ እንዳ ኣባሓጎይ ንእከብ ነርና። ግን ግዜ መጺኡ ኣባሓጎይ ቀልጢፉ ሞቱ። ኣባሓጎይ ምስ ሞተሲ እገርመኩም እዩ፣ እቲ ዝነበረ ፍቕሪ፣ እቲ ዝነበረ ምቅርራብ እናሞተ፣ እናሞተ፣ ሰብ ምቅራብ እናሰኣነ፣ መመገዳ ኩላ ባሕ እናበለ። ኣባሓጎይ ብሞቱ ጥራይ። ማዕረ ክንደይ ንኹሉ ሰብ ከመይ ገይሩ ሒዝዎ ከም ዝነበረ ምንም ከኣ እኮ ኣይገብርን እዩ። ግን እቲ ምህላውን እቲ ናይ ፍቕሪ ምርኣይንሲ ንኹላ ቤተሰብ ኣኪብዋ ከም ዝነበረ። ኣባሓጎታት ምስ ከዱ እቲ ዳሕረዋይ መንእሰይ ክመናጨት እዩ ዝጅምር። ኣቦታት ምስ ዘለዉ ግን ረጊኡ እዩ ዝመላለስ። ደስ ኢልዎ እዩ ዝመላለስ። ተሰማሚዑ ይመላለስ። ኣቦታት ኣድለይቲ እዮም ማለት እዩ። ስለዚ ነቦታት ከነኽብሮም፣ ንዓበይቲ ከነኽብሮም፣ ዝግባእ ክብሪ ክንቦም፣ ዝብልዎ ክንሰምዖም፣ ምኽሮም ክንሰምዕ፣ ብተመክሮ ዝሓለፍዎ ብዙሕ ዝጠቅም ነገራት ኣሎ፣ ዘጥረይዎን ዘኻዕበትዎን ነገር ኣለዎም። ከይንንዕቖም፣ ንስኻ ደኣ እንታይ ከይንብሎም፣ ልብና ክንከፍት። እቲ ዝገብርዎ ዝነበሩ ኣባሓጎይ ለይቲ ይትስእ፣ ሰዓት 4 ለይቲ ይትስእ። ኣብኡ ክሓድር ከለኹ ንእሽተይ ኮይነ ሪኦ ማለት እዩ። ለይቲ ይትስእ፣ መስኮት ይኸፍት። መስኮት ከፊቱ፣ እዚ ዳዊት፣ መዝሙር ዳዊት ይሽምድዶ በቃ። Every single day፣ መዓልታዊ፣ መዓልታዊ። I wish I could do that right now. ሰዓት 4 ተሲኤ መስኮት ከፊተስ ገጽ እግዚኣብሔር እንተዝደሊ፣ እዚ ጸጋ እዚ እንተዝረኽቦ። He said፣ እቲ ምሳሌ፣ እቲ ኣብነትሲ ኣቐሚጥዎ ኸይዱ። ንዕኡ ንሱ ንኣምላኽ ከኽብር፣ ንኣምላኹ ደልዩ እዩ ዝገብሮ ነይሩ። ኣነ ግን ከም ውሉድ ክሪኦ ከለኹ፣ ነባሓጎይ፣ እቲ ለይቲ ምትስኡ ገጽ እግዚኣብሔር ምድላይ ሕጂ ይገርመኒ ማለት እዩ። ስለዚ ኣቦታት፣ እቲ ልምዲ ናይ ኣቦታት፣ እቲ ጽቡቕ ልምዶም ከይንርስዖ። እዞም ሃዋርያት፣ እዞም ደቂ መዛሙርቲ ሲ፣ እቲ ናይ ብሉይ ኪዳን ልምዲ ኣቦታት ዝገብርዎ ዝነበሩ፣ ኣብ ቤት ጸሎት እናኸድካ ምጽላይ ሰለስተ ግዜስ፣ ንሳቶም ከኣ ስዒቦሞን ተኸቲሎሞን ሰለስተ ሳዕ ንመዓልቲ እናኸዱ ኣምልኾን ስግደትን ንእግዚኣብሔር ይገብሩ ከም ዝነበሩ እዩ እዚ ቃል ኣምላኽ ዝእምተና ዘሎ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ክብሪ ንጎይታ። ስለዚ እቶም ብህይወት ዘየለዉ ብህይወት የለውን፣ እቶም ብህይወት ዘለዉ ኣቦታትና ነኽብሮም። ሕጂ ኸኣ ንሕና ኣቦታት ኮይንና ኣለና። እቲ ዝግበር ኩሉ ኣብነት ክንሓድግ ክንጽዕት ነቶም ደቅና ይግባእ ማለት እዩ። እግዚኣብሔር ይሓግዘና። እዞም ደቂ መዛሙርቲ ጎይታ እቲ ኣኼባኦም ኣብ ቤት መቕደስ ጥራይ ዝተሓጽረ ኣይነበረን። ኣብ ቤት መቕደስ ይእከቡ ነይሮም፣ ግን ኣብኡ ጥራይ ዝተሓጽረ ኣይነበረን። እቲ ቃል ከነንብቦ ከለና ኣብ ቤት መቕደስ ኮንፋይን ዝኾነ ኣብ ሓደ ቦታ ጥራይ ከም ዘይነበረ ይነግረና። ኣብ ቤተ ቤት እውን ብሓንሳእ ይእከቡ፣ ሓቢሮም ንኣምላኽ የመስግኑን እንጌራ ድማ ብሓባር ይቖርሱ ከም ዝነበሩ ሉቃስ ኣዘንትዩልና ኣሎ። ከምዚ ክብል፣ ኣብ ኣባይቲ እንጌራ እናቖረሱ፣ ብሓጎስን ብግሩህ ልብን ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ ይብለና። እዚ ሓቢርካ ድራር ጎይታ ምክፋልን እንጌራ ብሕብረት ምብላዕን ሓቢርካ ንኣምላኽ ምምስጋንን ኣብታ ቀዳመይቲ ማሕበር ዝውቱር እዩ ነይሩ። እዚ ድማ ኣብ ማእከልቶም ደቂ መዛሙርቲ ጽኑዕ ዝኾነ ፍቕርን ምትእስሳርን ምትሕልላይን ከም ዝፈጠረ ንምግማቱ ዘሸግር ኣይኮነን። ሕጂ ኣብዚ ዘመን እዚ፣ ኣብዚ ዘለናዮ እዚ ዓይነት ናይ ቅዱሳን ሕብረት ፌሎውሺፕ ክህሉ ይግባእ። ፌሎውሺፕ ሓቢርካ ብሓንሳእ እንጌራ ምቑራስ፣ ኣብ ቤት እግዚኣብሔር፣ ኣብ ቤተ ቤትካ ሓቢርካ ንጎይታ ምምስጋን፣ ሓቢርካ ምጽላይ፣ ብሕብረት ኮይንካ ምምልላስ፣ እታ ቀዳመይቲ ማሕበር ትገብሮ ዝነበረት፣ ሕጂ ድማ እዛ ኣብዚ ዘላ፣ ኣብ ዘመን እዚ ዘላ፣ ነዚ ፌሎውሺፕ ናይ ቅዱሳን ክትሕልዎ ይግባእ። እናተረፈ ይኸይድ ስለ ዘሎ፣ ዋላ ጽንሕ ኢሉ ከምዚ ኦርደር ንገብሮ፣ ቀደም ሾፒንግ ኬድካ፣ ሹቕ ኬድካ፣ ዘንቢልካ ሒዝካ ዕዳጋ ተምጽእ ዝነበርካ፣ ሕጂ ከምኡ ምግባር ዘየድልየካ እናኾነ እዩ ዝኸይድ ዘሎ። ኦንላይን ኣቲኻ ዘድልየካ ትነግሮም፣ ማኪና ጽዒኖም ኣብዛ ገዛኻ ኮፍ የብልልካ፣ ምኻድ ኣየድልየካን እዩ ስቶር። ከምኡ እዩ ዘሎ። እቲ ኬድካ ምውሳእ ዝበሃል፣ ብሕብረት ምንባር ዝበሃል እናቐሃመ እዩ ዝኸይድ ዘሎ። እዚ ኮኖንያዊ ሕብረት ሎሚ ምስቲ ዘሎ ምዕባለ እናጠፍአ ዝኸይድ ዘሎ ነገር ምዃኑ ኣብ ቅድሜና ግሉጽ እዩ። ቢዚ ዝብል ምስምስ ካብ ሕብረት ኣሕዋት እናርሓቐ ንበይንና ተነጺልና ክንነብር ይገብረና ከም ዘሎ ካባና ስውር ኣይኮነን። I'm busy። ኣድላይነት ሕብረት ኣሕዋት ቀስ ብቐስ በብቑሩብ ካብ ኣእምሮና እናተባሕጎገ ይጠፍእ ከም ዘሎ ዛጊት ኣስተውዒልናዮ ክንከውን ተስፋ ይገብር። ሕብረት ኣሕዋት ዝብል ሙቕ ዝኾነ ሕብረት ኣሕዋት፣ ሓቢርካ ምብላዕ፣ ሓቢርካ ምስታይ፣ ሓቢርካ ምምላኽ፣ ሓቢርካ ምንባር ዝበሃል ነገር ምስዚ ምዕባለ ናይ ቴክኖሎጂን ምዕባለ ናይዚ ኩሉ ንሪኦ ዘለና ናይቲ ሶሳይቲን እንተ ደኣ ርኢናዮ፣ ነዚ ነገር እዚ እናባሕጎጎ፣ እናባሕጎጎ ሰብ ንርእሱን ንባዕሉን ናቱን ግዜ ጥራይ እምበር ንኻልእ ዝጥምተሉ ዘይብሉ እናኾነ እዩ ዝኸይድ ዘሎ፣ እናተነጸለ እዩ ዝኸይድ ዘሎ። ኣብ ቤተ ክርስቲያን ሕጂ፣ ቤተ ክርስቲያን ናይ ሃይ ባይ ቦታ ኮይኑ ኣሎ። ሃይ ባይ፣ ከመይ ውዒልካ? ደሓን ወዓል። ከመይ ውዒልካ? ደሓን ወዓል። ብድሕሪኡ ዘረባ የለ፣ ምዝርራብ የለ። ትራኸብ፣ ከመይ ውዒልካ? ጽቡቕ ኣለኹ፣ ደሓን ወዓል። ሃይ ባይ። ቤተ ክርስቲያን ግና ናይ ሃይ ባይ ቦታ ክኸውን ዘይንቡር እዩ። ኣብ ካልእ ኢኻ ሃይ ባይ ትበሃል እምበር፣ ኣብ ቤት እግዚኣብሔር ኣምላኽ ሃይ ባይ ክትበሃል ግቡእ ኣይኮነን። ቤተ ክርስቲያን ናይ ምትሕልላይን ናይ ፍቕርን ናይ ሓድሕድካ ምምዕዓድን ንሓድሕድካ ምጽንናዕን ንሓድሕድካ ምድግጋፍን ምትብባዕን ክኸውን እዩ ዝግባእ። ቦታ ምጽንናዕ፣ ቦታ ሓድሕድካ ምጽላይ፣ ቦታ ሓድሕድካ ምፍቓር፣ ቦታ ሓድሕድካ ምትሕልላይ ክኸውን እዩ ዝግብኦ። ኣብ ማእከል ቅዱሳን ተኣማሚንካ ብፍቕርን ብምትሕልላይን ምንባር ክህሉ ከሎ ጽቡቕ ባይታን ሃዋሁን ስለ ዝፈጥር፣ እቶም ኣመንቲ ብቐሊሉ ናብ ክርስቶስ ንምምሳል ክዓብዩ ዕድል ይረኽቡ እዮም። ካልኦት ንጎይታ ዘይፈልጡ ኣብ ደገ ዘለዉ ድማ ብፍቕሪ እቶም ኣመንቲ ተማሪኾም ንክርስቶስ ክርእይዎን ክስዕብዎን ደገ ክኸፍት ከም ዝኽእል ዘጠራጥር ኣይኮነን። ብኣንጻሩ፣ ሕብረት ፌሎውሺፕ፣ ኮኖንያዊ ዝኾነ ሕብረት፣ ፍቕርን ምቅብባልን ምትሕልላይን እንተዘየለ ግና ናብ ክርስቶስ ምዕባይ፣ ናብ ክርስቶስ ምምሳል፣ ዝድሕና ነፍሳት ምውሳኽ ክህሉ ኣሸጋሪ እናኾነ እዩ ዝኸይድ። ስለዚ ኩሉ ግዜ ንሕና ኣመንቲ ዘበልና ንፍቕርን ንሰናይ ግብርን ንምትሕልላይን ኣብ ንሓድሕድና ከነስተብህል ሓላፍነት ከም ዘሎና ክንዝንግዖ የብልናን። ሃዋርያ ዮሃንስ ብዛዕባ እዚ ክምዕድ ከሎ ኣሕሚሙ ተዛሪቡና ኣሎ። ስለዚ ሕብረት ቤተ ክርስቲያን ክንመጽእ ከለና ሰባት ንክርስቶስ ጥራይ ኣይኮኑን ክርእይዎ ዝመጹ። ኣብ ቤተ ክርስቲያን ክመጹ ከለዉ ንዓና ድማ ክርእዩና እዮም ዝመጹ። ኣነ ንዓኻትኩም ክርእየኩም እየ ክመጽእ ከለኹ። ንኣምላኽ ከምልኽ ኢለ ክመጽእ ከለኹ ኣሕዋተይ ከኣ ክረክብ እየ፣ ኣሓተይ ከኣ ክረክብ እየ፣ ገጾም ክርኢ እየ፣ ብምርኣዮም ክጸናናዕ እየ ኢለ ዝመጽእ። ኩላትና ከምኡ ኢልና ክንመጽእ እሞ ምስ ተራኸብና ክንመዓዓድ፣ ምስ ተራኸብና ክንጸላለ፣ ምስ ተራኸብና እሂን ምሂን ክንበሃሃል፣ ምስ ተራኸብና ጾር ሓድሕድና ክንጻወር፣ ምስ ተራኸብና ፍቕርና ከነርኢ እዩ እቲ ቃል ኣምላኽ ዝነግረና። ሃዋርያ ዮሃንስ ክዛረብ ከሎ ኣብ መልእኽቲ ዮሃንስ ቀዳማይ ሳልሳይ ምዕራፍ ካብ ጥቕሲ 16 ስጋዕ 18 ኣሕሚሙ እተዛረቦ ነገር ኣሎ። ሃዋርያ ዮሃንስ ኣብኡ ክዛረብ ከሎ ሃዋርያ ዮሃንስ ኣብ ጥቕሲ 16 ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኢና ኢሉና። ፍቕሪ መን እዩ ዝፈልጣ እንተ ኢልናስ ኣመንቲ ናይ ክርስቶስ እዮም ካብ ኩሉ ዓለም ንላዕሊ ንፍቕሪ ኣጸቢቖም ክፈልጥዋ ዝግባእ። ፍቕሪ ንሕና ኢና ንፈልጣ። ምኽንያቱ ከምዚ ህይወቱ ኣብ ክንዳና ስለ ዘሕለፈ ጎይታ እታ ፍቕሪ እንታይ ምዃና ንሕና ንፈልጣ ኢና። ናይ ሃባን እንካን ዘይኮነት መስዋእቲ ከፊላ ንዝገብረልካ ዘይኮነስ ንጸላኢኻ መስዋእቲ ከፊልካ ምድሓን እዩ ጎይታ ኢየሱስ ምሂሩና። ኣምላኽ ንኣና ስለ ዘፍቀረና ነቲ ሓደ ወዱ ሂቡና እዩ፣ መስዋእቲ ገይሩ ሂቡና እዩ። እታ ፍቕሪ ኣምላኽ ንኣና በዚ ገይሩ ገሊጽዋ። መስቀል ፍቕሪ እዩ። ክርስትና ኣብ መሰረት ፍቕሪ እዩ ተሰሪቱ ዘሎ። ክርስትያን ማለት ፍቕሪ ምርዳእ ማለት እዩ። እቲ ዘገርም ኣጋፐ ዝኾነ ፍቕሪ ፈሊጥካዮ ምንባር ማለት እዩ። ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ ኢሉና ቃል ኣምላኽ። ስለዚ ሃዋርያ ዮሃንስ ክነግረና ከሎ ንሱ ህይወቱ ኣብ ክንዳና ስለ ዘሕለፈ እዛ በዚ ንሕና ንፍቕሪ ንፈልጣ ኢና። ነቲ ብጥቓኹም ዘሎ ኣነ ንፍቕሪ ፈልጣ እየ በልዎ። ንፍቕሪ ፈልጣ እየ። ዘገርም እኮ እዩ። ንፍቕሪ ሲ ኣይትፈልጥዋን፣ ኣነ እውን ኣይፈለጥኳን። ኣይፈልጥን እየ። እስኪ ልብኹም እንዶ መርምሩ። ኣነ ሕጂ ናይ ፍቕርና መለክዒ ክርስቶስ እንድዩ። ብጣዕሚ ትገርመኒ። ኩሉ ግዜ ኣብ ልበይን ኣብ ኣእምሮይን ተንቀጥቅጠኒ ቃል ኣላ። ንሳ ድማ እንታይ እያ? ጎይታናን መድሓኒናን የሱስ ክርስቶስ በታ እተታሕዘላ ለይቲ ድራር ጎይታ ክስራዕ ከሎ ንጴጥሮስን ንዮሃንስን ድራር ጎይታ ስርዑ ኢልዎም። ድራር ጎይታ ምስ ሰርዑ 12 ደቂ መዛሙርቲ ጥራይ ሒዙ ከሎ ማለት በታ ለይቲ እቲኣ ኣሕሊፉ ብምስዓም ዝህቦ ዘቕትሎ በትሬት ዝገብሮ ይሁዳ ማእከሎም ኣሎ። ኣሕሊፉ ከም ዝህቦ ኸዓ የሱስ ክርስቶስ ፈሊጡ ጽባሕ ከም ዘቕትሎ። ጎይታናን መድሓኒናን የሱስ ክርስቶስ ፍጹም ኣምላኽ ፍጹም ሰብ እዩ። ከም ፍጹም ሰብ ንርኣዮ፣ ሰብ ከም ሰብ ንርኣዮ እሞ ጽባሕ ከም ዘቕትሎ ይሁዳ ፈሊጡ። ግና ዓለባ ተዓጥቀ፣ ማይ ኣብ ገበር ኣዕሪቑ ድማ እግሪ ይሁዳ ክሓጽብ ጀመረ። ጽባሕ ዘቕትለካ ሰብሲ እግሩ እሞ ኸዓ ፈሊጥካ ኣለኻ፣ እግሩ ተሓጽቦ፣ እግሩ ተሓጽቦ። ብጣዕሚ ንዓይ ዘናውጸኒ እየ ዝብለኩም ዘለኹ። Can I do that? እታ ናይ ብሓቂ ፍቕርሲ፣ ጸላኢኻስ እንተ ጠመየ እንታይ ትገብሮ? መኣዲ ትቕርበሉ፣ ገዛኻ ትዕድሞ፣ ሕራይ ኮነ ኣይትብሎ፣ ኣምላኽ ፈድየለይ ኣሎ ኣይትብልን። መሊስካ ጸዊዕካስ ምግቢ ጌርካ ቀሪብካ ከሺንካ ኣብሊዕካ ኣጽጊብካ ከዲንካ ትሰዶ። እታ ናይ ብሓቂ ኣጋፔ ዝኾነት ፍቕርሲ ሃዋርያ ዮሃንስ ንሕና ንፈልጣ ኢና፣ ካብ ክርስቶስ ተማሂርናያ ኢና። ኣብ ካልእ ትምህርቲ ቤት ኬድና ኣይኮንናን እታ ፍቕሪ ርኢናያ፣ ኣብ መገዲ ረኸብናያን፣ ኣብ ሃሊውድ ኣይረኸብናያን፣ ኣይተማሃርናያን፣ መጽሓፍቲ ኣንቢብና ኣይረኸብናያን። እታ ናይ ብሓቀኛ ፍቕሪ ዝኾነት ኣጋፔ ፍቕሪ ኣብ ክርስቶስ ተማሂርናያ ኢና፣ ኣብ ጎይታ ርኢናያ ኢና። ንሱ ቅድም ኣፍቂሩና እዩ። ንፍቕሪ ኸዓ በዚ እንታይ ንገብራ ኢና? ንፈልጣ ኢና። ፍቕሪ ዘይፈልጥ እንተሊና ኣይደሓነን ኣሎ ማለት እዩ። ዝደሓነ ዘበለ ህይወት ዝረኸበ ግን ዘይግባኣና ፍቕሪ ከም ዝረኸብና፣ ካበይ ናበይ ከም ተሰጋገርና ስለ ንፈልጥ፣ ጎይታ ዝገበረልና ፍቕሪ ኣዝዩ ዘደንቕ ፍቕሪ ከም ዝኾነ ንፈልጥ። ስለዚ ብዛዕባ እዚ ፍቕሪ ምስ ተዛረበ ሕጂ ነስተውዕል ኣሕዋተይ። እታ ጥቕሲ ከምኡ ምስ በለ፣ ንፍቕሪ ንፈልጣ ኢና ምስ በለ፣ እታ ሓረግ ነንብባ ኣብ ድሕሪኣ ዘላ። ንሕና እውን ኣለኹም ዶ ምሳይ? እታ ምዕራፍ ነንብባ፣ እታ ክፍሊ ነንብባ እቦ፣ ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። ኣብ ክንዲ ኣሕዋትና ህይወትና ኣሕሊፍና ክንህብ ይግብኣና እዩ። ኣለኹም ዶ ምሳይ? ኣብዚኣ በጺሕና ዘለና ኣይበጻሕና? ናይ ሰብ ሓዳር ካውንስል ይገብሮም ነይረ፣ ገለ ሰብ ሓዳር። ሕጂ ኣብ ኤፌሶን 5ይ ምዕራፍ ከነንብብ ከለና፣ እሳ እዩ ኣብዚኣ ኣብ ዘላ እዩ ዝብለካ። ኣቱም ሰብኡት፣ ከምቲ ክርስቶስ ንማሕበሩ ዘፍቀራ እሞ ምእንትኣ ርእሱ ዝሃበ፣ በጃ ገይሩ ርእሱ ዝሃበ፣ ነንስትኹም ከምኡ ጌርኩም ኣፍቅርወን እዩ ዝብል ኢና ተዛሪብና። ሕጂስ ኢለዮ፣ ተባኢሱ ኸኣ እንዲ ዘሎ፣ ኣብ ካውንስሊንግ ድሕር መጺ መቸም ተባኢሱ ኣሎ ማለት እዩ። እቲ ውሽጡ ገንገለ ኮይኑ ኣሎ። እዛ ቃል ኣምላኽ ከምዚኣ እያ ትብል፣ ሰበይትኻስ ትፈትዋ ዲኻ? እሞ ትፈትዋ ምዃንካ ሎምሲ ቤት ፍርዲ ሞይቱ ክትቅተል እያ፣ ኣብ ክንድኣ ዝቕተል ሰብ ተዘይተረኺቡሲ ክንቀትላ ኢና እንተዝብሉኻሲ፣ ኬድካ ኣነስ ኣብ ክንድኣ ቀትል፣ ንሳ ብህይወት ትንበር፣ ኣነ ግን ሓልፍ ኣብ ክንድኣስ ምበልካ ዶ? ነዛ ርእሰይ ከዓ ከማን እየ ዝብላ። ከምኡ እናተዛረብኩኻ ነዛ ርእሰይ ከዓ ሓታ ኣለኹ ማለት እዩ። ምበልካ ዶ? ምበልካ ዶ? ሕጂ ግደፍዎ፣ ሰበይትኻ ኣካልካ እያ። ኣብዚ ቃል ኣምላኽ ኣብ መልእኽቲ ዮሃንስ ከነንብብ ከለና ግን ንኹሉ ሓውና ብጎይታ በጃ ህይወቱ ክንሓልፍ ክሳዕ ክንድኡ ከነፍቅሮን ክንሓልየሉን ከም ዘለና እዩ ቃል ኣምላኽ። እቲ ስታንዳርድ ላዕሊ እዩ። ናብዚ ክንበጽሕ ኢና ክንቃለስ፣ ስትራይቭ ክንገብር። ጎይታ ፍቕሪ ፍስሰለይ፣ ምሕረት ልብኻ ምልኣዮ፣ ብጸጋኻ ዕልቕልቕ ኣብለኒ፣ ጹረኒ ብጸጋኻ፣ ክገብሮ ክኽእልሲ ሓግዘኒ። ኣብ ስጋ፣ ኣብዚ ድኹም ስጋ ሰፊረ ኣለኹ፣ ምኽኣሉ ኣይከኣልኩን እሞ እግዚኣብሔር ጸጋኻ ኣድልየኒ ኣሎ። ከምኡ እዩ እቲ ግቡእ፣ ንሱ እዩ። ህይወተይ ክሳዕ ዝሕልፍ እየ ንሓወይ ንሓብተይ ከፍቅሮ ዘለኒ፣ ኣይከኣልኩን እሞ ኣኽእለኒ እናበልናስ ክንጓዓዝ እዩ ዝግባእ። ደሓር ወሲኹ ክነግረና ከሎ፣ ንሕና ኣብ ክንዲ ኣሕዋትና ህይወትና ከነሕልፍ ይግብኣና እዩ ምስ በለ ጥቕሲ 17 ረእዩ። ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናረኣዮስ ድንጋጹ ዝዓጽወሉ። ፍቕሪ ኣምላኽ ከመይ ኢላ ኣብኡ ትነብር? ኣቱም ደቀ፣ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ብፍላይ እዚ ዘመን እዚ ብቓልን ብልሳንን ሕልቕልቕ ዝበለ ፍቕሪ እዩ ዘሎ። ብሓቅን ብግብርን ግን የለን። እናጠፍአ ዝኸደሉ፣ እናጠፍአ ዝኸደሉ። ስለዚ ብሓቂ ፍቕሪ ዘለዋ ሕብረት ክትከውን እታ ማሕበር ኣምላኽ እዩ ዝደሊ። ቅድም ኣብቲ ማሕበር ኣምላኽ ምትሕልላይን ፍቕርን ምድንጋጽን ንሓድሕድካ ምትሕግጋዝን ንሓድሕድካ ምጽላይን የድሊ። ኣንድነትን ፍቕርን ምትሕግጋዝን ካብ ዘለካ ምምቓልን ጸሎትን ዘለዋ ሰበኻ ማሕበር ሕጉስቲ ማሕበር ወይ ከዓ ሓጎስ ኣምላኽ ዝበዝሓላ ማሕበር ከም እትኸውን ዘጠራጥር ኣይኮነን። ፍቕርን ምትሕግጋዝን ምትሕልላይን ዘለዋ ማሕበር እንታይ ዘለዋ እያ ትኸውን? ሓጎስ ዘለዋ። I experienced this at one time. ዝገርመኩም መጀመርያ ንኣሽቱ ኮይንና ናብ ጎይታ ዝመጻእናሉ ሰባት ናብ ቤት ኣምላኽ ክመጹ፣ "እንታይ ኾንካ ደኣ መጺእካ?" እንተልና፣ "ፍቕርኹም ማሪኹኒ" እዮም ዝብሉ። ዝነበረ እቲ ፍቕርስ ብሓንሳእ ውዒልካ ብሓንሳእ ምሕዳር፣ ብሓንሳእ ምብላዕ፣ ብሓንሳእ ምስታይ፣ ብሓንሳእ ምእታው፣ ብሓንሳእ ምውፃእ ኣጸቢቑ ዘገርም ዝኾነ ፍቕሪ ስለ ዝነበረ ሰባት ናብ ቤት ኣምላኽ ይውሕዙ ነይሮም። ብስብከትና ኣይኮኑን ብዙሓት ሰባት ዝማርኹ፣ ብሌክቸርና ኣይኮኑን፣ ብኽእለት ዘረባና ኣይኮኑን፣ ብምግላጽ ነቲ ቃል ኣምላኽ ምኽኣልና በዝን በዝን ምባልና ኣይኮኑን። ዝገርመኩም ተዛረብቲ ኢና ካብቶም ክርስትያናት። ኣብ ዝኸድክዎ ዓዲ ክንዛረብ እዋዕ ንዛረብ ኢና። ጉድለት ናይ ክእለት ዘረባ ጸገም የብልና። ኣብ ዓለም ኣሎ ኸውን ጸገም፣ ኣብ ክርስትያናት ግን እቲ መጽሓፍ ቅዱስ እናንበብናዮ ስለ ዝኾንና ይመስለኒ ቋንቋና ተመሓይሹ፣ ዘረባና ተመሓይሹ፣ ኣወዳድቓ ቃልና ተመሓይሹ፣ ብዙሕ ነገራት ከዓ ከሲብና። ሓለፋ መምሃራን ኣለቢሙና እቲ ቃል ኣምላኽ። ግና ብቓል ዘይኮነስ እቲ ሰባት ክርእይዎ ዝኽእሉ ግና ከንብብዎ ዝኽእሉ ግና እቲ ቃልና ኣይኮነን፣ እቲ ኣኻይዳና እዩ፣ እቲ ህይወትና እዩ። ሃቡ እናበልና ዘይንህብ እንተኾይንና፣ በቃቓት እንተኾይንና፣ መሓሩ እናበልና ልብና ብቂምታን ብገለን ተመሊኡ እንተ ደኣ ንመላለስ ኮይና፣ ተኣሳሲርና ንመላለስ እንተኾይና፣ ተሓጎሱ እናበልና ኩሉ ግዜ ቁራን ምንጽርጻርን ምጉርምራምን ጥራይ ኣፍና መሊኡ ንመላለስ እንተኾይንና ሲ፣ ኣየናይና ሪኦም እዮም ንኣምላኽ ክርእይዎ? ንዓኻ ዘይኮነስ ንዓይ ኣይከውነኒ ይብሉኻ። ንዓኻ እባ ቀድሞ ኮንካ። ከምኡ እንዲዮም ዝብሉ፣ ንሓድሕድኩም ዘይተፋቐርኩም፣ ንሓድሕድኩም ዘይተሰማማዕኩም፣ ንዓና እንታይ ትብሉና ኣለኹም? ቅድም ናታትኩም ግበሩ ይብሉ። ስለዚ ብቓልን ብልሳንን ኣይኮነን ክርስትና፣ ብናብራ እዩ፣ ብግብሪ እዩ፣ ብህይወት እዩ። ስለዚ ኣንድነትን ፍቕርን ምትሕግጋዝን ካብ ዘለካ ምምቓልን ጸሎትን ዘለዋ ማሕበርካ እቶም ኣባላታ ሕጉሳት፣ ሓጎስ ዝፈሰሰሎም እዮም ዝኾኑ። እቲ ልቦም ሓጎስ፣ ዕልቕልቕ ዝበለ ሓጎስ። ኣብ ጥቕሲ 46 ከምኡ ኢሉና ኣሎ፣ ብሓጎስን ብግሩህ ልብን ይብለና። እቲ ሓረግ ነስተውዕለሉ። ብሓጎስን ብግሩህ ልብን ንኣምላኽ እናመስገኑ ዝብል ኣሎ። እቲ ሓጎስ ዝብል ቃል እንተ ደኣ ርኢናዮ ካብቲ ናይ ግሪክ ቃል ኣጋልዮስ ዝብል ዝተተርጎመ እዩ። To rejoice፣ ምሕጓስ፣ ደስ ምባል፣ ምስ ኩነታት ዝተተሓሓዘ ዘይኮነ ሓጎስ። ረኺብካ ተኸናዊኑልካ፣ ሎተሪ በፂሑካ እትሕጎሶ ሓጎስ ኣይኮነን። ተኣማሚንካ ዓሪፍካ እትነብረሉ ደንበ ብምርካብ፣ መንፈስካ ተሓዲሱ ልብኻ ሃዲኡ እትመላለሰሉ ኣትሞስፌር ምህላው። ብፍላይ ድማ መሰረት ናይቲ ሓጎስ ክነግረና ከሎ ዘገርም፣ ኣቱም ኣሕዋተይ ሓዝዎ እዚ ቃል እዚ። ከጽንዖ ከለኹ ንልበይ ዝተንከፈ ቃል። እቲ ልቦም ሓጎስ ብሓጎስ ክኸውን፣ ኣብ መንጎኦም ጥዑም ዝኾነ ምትእስሳር፣ ጥዑም ዝኾነ ኮኖንያ፣ ፍቕሪ፣ ሕብረት ክህልዎም መሰረት ኣሎ። ክልተ መሰረት ተዛሪቡ ኣሎ። እቲ ናይ ሓጎሶም ምንጪ፣ ናይ ፍቕሮም ምንጪ እንታይ ከም ዝኾነ ክነግረና ከሎ፣ ኣብቲ ቃል መንፈሶም ተሓዲሱ ንኣምላኽ እናመስገኑ ብሓጎስ ክመላለስሉ ዝኽእሉ እቲ ቀዳማይ ምኽንያት፣ እቲ ዓቢ ሓጎስ ዝመፀሉ ግሩህ ልቢ እዩ። እስኪ ኩልኻትኩም ግሩህ ልቢ በሉ። ብግሩህ ልቢ፣ ብግሩህ ልቢ እዮም። ሓጎስ ኣብ ግሩህ ልቢ እዩ ዘሎ። ፍቕሪ ኣብ ግሩህ ልቢ እዩ ዘሎ። ምምሕሓር ኣብ ግሩህ ልቢ እዩ ዘሎ። ምልጋስ ምሃብ ኣብ ግሩህ ልቢ እዩ ዘሎ። ግሩህ ልቢ እንተዘየሎ ተንኮለኛ ልቢ፣ ተቐያሚ ልቢ፣ ጠዋይ ልቢ፣ ሓጢኣት ዘለዎ ልቢ፣ ንምፍቃር ዘይምቹእ ዝኾነ ልቢ፣ ቁርቋሕ ዘለዎ ልቢ እዩ ዝኸውን። ስለዚ እዞም ደቂ መዛሙርቲ ኸ ብግርህነት ካብቲ ሓደ ኣብ ኤርትራ ዝነበረ ሪቫይቫል ትዝክሩ እንተ ደኣ ኮንኩም፣ ብዙሕ ግዜ ሰሚዕኩም ትኾኑ። ናይ ኤርትራ ሪቫይቫል ካብ ዝኸውን ድሕሪ ልዕሊ 50 ዓመት ገይሩ ኣሎ። ኣብ ኤርትራ ሪቫይቫል ካብ ዝጅምር ብርቱዕ ናይ መንፈስ ቅዱስ ምንቅስቓስ ማለት እዩ። ስለዚ እቲ ናይ መንፈስ ቅዱስ ምንቅስቓስ ክመጽእ ከሎ ኣብ ሓደ እዋን ይመጽእ እሞ ድሓር ከም ገለ ይኸውን፣ ኣብ ሓደ እዋን ይመጽእ፣ ኣብ ሓደ እዋን ይመጽእ፣ ኣባና ኣብ 80ታት ከኣ ኣርኪቡና ማለት እዩ። ንኣሽቱ መንእሰያት ከለና ብርቱዕ ሪቫይቫል ይመጽእ፣ ብርቱዕ ሓይሊ መንፈስ ቅዱስ ወሪዱ ኣብ ማእከልና ምሕዋይ ሕሙማትን ብዙሕ ነገራትን ክኸውን ጀሚሩ። ምንጋፍ ካብ ኣጋንንቲ፣ ዝተፈላለየ ዓይነት ሕማም ክረግፍ ጀሚሩ። ቁጽሪ ዘይብሉ ህዝቢ ኸኣ ናብ ቤት እግዚኣብሔር ክውሕዝ ጀሚሩ። ካብ ጫፍ ስጋዕ ጫፍ ኣስመራ ብምሉኡ፣ ካብ ሰምበል፣ ካብ ጎዳይፍ፣ ካብዚ፣ ካብ ዓዲ ንፋስ፣ ካብ ገለ፣ ካብ ኩሉ ቦታ እዩ ዝመጽእ። በሽሓት ዝኣኽሉ ሰባት ይመጹ ነይሮም። ከነገልግል ከለና ማለት እዩ። እቲ ዝዓበየ ኣሰት ኣብቲ ግዜ እቲ ዝነበረ፣ መንፈስ ቅዱስ ዝዓየሉ ዝነበረ፣ ኣብ ማእከል እቶም ኣሕዋት ዝነበረ ዓቢ ኣሰት፣ ተመሊስና ሕጂ ተኣኪብና ክንዘራረብ ከለና እንታይ ኢና ጉዲልና? ወይስ እንታይ ስለ ዝገበርና እዩ እቲ ኩሉ ነገር ነይሩ? እንታይ እያ ነይራህና ኢልና ክንሓስብ ከለና ግሩህ ልቢ ምዃና ረኺብና። ኣብ ግሩህ ልቢ ሓይሊ መንፈስ ቅዱስ ክሰርሕ ከሎ ኢኻ። ኣብ ግሩህ ልቢ ናይ እግዚኣብሔር ስራሕ ክከናወን፣ ኣብ ግሩህ ልቢ ፍቕሪ፣ ኣብ ግሩህ ልቢ ምሕረት፣ ኣብ ግሩህ ልቢ ድንጋጽ፣ ኣብ ግሩህ ልቢ ኣኻዕቢትካ ምዕንጋልን ምሃብን ኣሎ ግሩህ ልቢ። ስለዚ መሰረት ናይቲ ሓጎሶም፣ ናይቲ ሓድሽ ህይወት ብምልኣት ክነብርዎ ተሓጒሶም ኣብ ማእከል እቲ ሕብረት ክመላለሱ ዝኸኣሉሲ ግሩህ ልቢ ስለ ዝነበሮም እዩ። ግሩህ ልቢ እንድሕር ጠፊኡ ግን ፍቕሪ ክመጽእ፣ ግርህነት፣ ገርህታት ኩኑ ኢሉ ቃል ኣምላኽ ኣዚዙና ኣሎ። ከም ርግቢ ገርህታት ኩኑ፣ ከም ተመን ድማ ጥበበኛታት ኩኑ፣ መስተውዓልቲ ኩኑ ኢሉና። ተንኮለኛታት ኩኑ ይኮነን ዝብለና። ተመን ተንኮለኛ ኢልና ተንኮለኛታት ክንከውን ከም ዝዓደመና ጌርና ከይንሓስቦ፣ ጥበበኛታት መስተውዓልቲ ክንከውን እዩ ሚዕድና። እቲ ግርህነት ግን ኣዝዩ ኣገዳሲ ምዃኑ ንሓዞ። ግሩህ ሰብ ኣብ ከመይ ከም ዝፍቶ ረእይዎ። ግሩህ ሰብ ትፈትዎ ዶ? ግሩህ ሰብ ኩሉ ሰብ እዩ ዝፈትዎ። ገርህ እንድዩ። ገርህ እዩ። ገርህ ስለ ዝኾነ እታ ዘላቶ ይበካ። ድሕር ኣይብልን እዩ። ገርህ ስለ ዝኾነ ብምሉእ ልቡ እዩ ዝፈትወካ። ምንም ኣየጠራጥረካን እዩ። ምስኡ ክትነብርሲ ምንም ክጎድኣኒ እዩ ኢልካ ኣይትሓስብን። ግርህነት ኣለዎ። ቅንዕና ኣለዎ። ስለዚ ግሩህ ልቢ ከም ዝነበረ፣ ተንኮል ዘይብሉ ልቢ ከም ዝነበረ ኣብ ማእከል እቶም ደቂ መዛሙርቲ ንርኢ። እቶም ደቂ መዛሙርቲ ብግሩህ ልቢ ብፍቕሪ እዮም ዝመላለሱ ነይሮም። ሓደ እኳ ንርእሰይ ይጥዓመኒ ዝብል ፈታዊ ርእሱ ሰብ ኣይነበሮምን። እቲ ብክርስቶስ ዝረኸብዎ ሓድሽ ህይወት ብምልኣት እዮም ክነብርዎ ጀሚሮም። በዚ ምኽንያት ድማ ሓጎስ እግዚኣብሔር ኣብ ልቦም ፈሲሱ። ሕጉሳት፣ ሕጉሳት። The joy of the Lord። እቲ ልቦም ናይ ኣምላኽ ሓጎስ መሊእዎ። ሓጎስ ከኣ ይመሓላለፍ እዩ። ክብሪ ንኣምላኽ ይኹን። ሓደ ማእከልካ ሕጉስ እንታይ ኢሉ? ብሓጎስ እግዚኣብሔር ሲ እቲ ጥቕኡ ዘሎ ኸኣ ከይተፈለጦ ኣብ ሓጎስ እዩ ዝኣቱ። ኩልኻ ኣብ ሓጎስ። ሓደ ኸኣ ከም ገለ ዝኾነ ጥውይውይ ዝበለ፣ ገጹ ዝተጸወገ፣ ከም ገለ ዓይነ ጭንቕንቕ ዝበለ ተመጺኻ ሒዙካ ምስኡ ኸኣ ናብ ጭንቀት እዩ ዘእትወካ። ስለዚ ግርህነት ዘለዎ ልቢ ናይ ሓጎስ መሰረት ከም ዝኾነ ንሓዞ። ግርህነት ዘለዎ ልቢ ኣምላኽ ዝሰርሓሉ ልቢ ከም ዝኾነ፣ መንፈስ ቅዱስ ዝዓዘዞ ልቢ ከም ዝኸውን ንሓዞ። ጎይታናን መድሓኒናን የሱስ ክርስቶስ ኣነ ትሑት እየ፣ ግሩህ እየ፣ ገርህ ዝኾነ ልቢ እዩ ነይርዎ ጎይታ። ንጹህ ልቢ፣ ግሩህ ዝኾነ ልቢ ንኹሉ እዩ ዝሓቅፍ፣ ዝሓቁፍ፣ ኣየማርጽን እዩ። ንኹሉ ሓቁፍ፣ ሕያዋይ። ቃል ኣምላኽ ይነግረና እዩ። ባርናባስ፣ እቲ ወዲ ምጽንናዕ ተባሂሉ ዝተጸውዐ ዮሴፍ፣ ንሱ ግሩህ ልቢ እዩ ነይርዎ፣ ተፈታዊ። ኣብቶም ደቂ መዛሙርቲ ተፈታዊ እዩ ነይሩ፣ ተፈታዊ። ጳውሎስ ሓደ ሓደ ግዜ እንጸርጺሩ፣ ጳውሎስ ሓይሊ ነይርዎ፣ እቲ ህይወቱ ሕይል ነይሩ፣ እቲ ባህርያቱ። ማርቆስ ምስኡ ንወንጌል ምስ ጳውሎስ ዝኸይድ ነይሩ፣ ምስ በዓል፣ እዚ ክንብሎ ዝጸናሕና መን እዩ ክብሎ? በርናባስ። እዋ፣ በርናባስ። ምስኣቶም ማርቆስ ክኸይድ ጸኒሑ ንወንጌል ሲ፣ ኣብ መንጎ ግን ተመሊሱ ገዲፍዎ። ኣይፈተዋን እታ መገዲ እያ። ከቢዳቶ ግዲ ኮይና እንድሕር ተመሊሱ። ዳሕራይ ተራኺቦም፣ ምስኦም ክኸይድ ጀሚሩ። "ኣይትኸይድን ኢኻ ምሳና" ኢልዎ ጳውሎስ። "ኪድ፣ ኪድ፣ የለኻን። ኣብ መንጎ ጠሊምካና ኸይድካ ኢኻ። ኣይንደልየካን ኢና። ኪድ ኢልዎ። ባርናባስ ከዓ እንታይ ኢሉ? ክኸይድ እዩ። ክኸይድ እዩ። እቲ ጉሩህ ልብን ሓቋፍን ልቢ ዝነበሮ ባርናባስ ንማርቆስ ሕቑፍ ኣቢልዎ ከይስበር ልቡ ኣጸናኒዕዎ። ሽሙ ባርናባስ ማለት እንታይ ማለት እዩ? ወዲ ምጽንናዕ ማለት እዩ። መጸናንዒ እዩ ነይሩ። ጉሩህ ልቢ ዘለዎ ንኩሉ ዝሓቁፍ ንማርቆስ ሓቂፍዎ ኣጆኻ ኢልዎ። ማርቆስ ዝጸሓፈልና ወንጌል ከዓ ንሱ እዩ። ማርቆስ ዳሕራይ ግን ከመይ ከም ተለወጠ እሞ ጳውሎስ እንታይ ኢሉ? በጃኹም ንማርቆስ ከይተትርፍዎ፣ ጠቓሚ ሰብ እዩ እሞ ምጽኡለይ፣ ማርቆስ ከይተሓድጉለይ ኢሉ ሐዋርያ ጳውሎስ። ቅድም ኪድ ዝበለ ማለት እዩ። ባርናባስ ግን ጉሩህ ዝኾነ ልቢ፣ ጥዑይ ዝኾነ መንፈስ ቅዱስ ዝጥቀመሉ ጉሩህ ልቢ እዩ። ንኹላና ከምኡ ሃበና። ኣምላኽ ጉሩህ ልቢ ይሃበና። ይሃብኩም ይሃበኒ። ጉሩህ ልቢ። ጉሩህ ልቢ ዘለዎም ሽዑ እንታይ ይኸውን መስለኩም? ሓጎስ እግዚኣብሔር ዕልቕልቕልቕልቕ እዩ ዝብል። እቲ ልቦም ብሓጎስ እግዚኣብሔር ፈኽ፣ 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 ፈኽ። ኩሉ ግዜ ፍሽኽታን ሓጎስን ምስጋናን ጥራይ እቲ ልቦም ዝመልእ። ናይ መንፈስ ቅዱስ ሓጎስ እቲ ልቦም ይመልእ። ሓጎስ ከዓ ይሕድሶ እዩ ንሓይልኻ። ሓጎስ ከዓ ንዓመታትካ ከም ብዝሒ ዓመታትካ ሓይልኻ ከዓ ከምኡ ይገብሮ። ክንዲ እናዓበኻ እናደኸምካ ትኸይሲ እናዓበኻ እናበርታዕካ ትኸይድ። እናዓበኻስ እናበርታዕካ እናሓየልካ ትኸይድ። ብኣንጻሩ ጓሂ፣ ሓዘን፣ ዘይምዕጋብ፣ ተንኮለኛ ልብኻ እናጸቐጠካ ብዘይግብኡ እውን ሒዝካ ይኸይድ፣ ዓመታትካ ይሕጽሮ። ስለዚ ጉሩህ ልቢ ሓጎስ እግዚኣብሔር ዝመልኦ ልቢ እዩ ዝኸውን። ሓጎስ እግዚኣብሔር ዝመልኦ ልቢ ከዓ ነፍሱ እተሓደሰ ንኻልኦት እውን ንበረኸት ዝኸውን መንፈስ ቅዱስ ዝዓየሉ ከዓ ጉሩህ ልቢ። ክብሪ ንኣምላኽ። እግዚኣብሔር ይደግፈና። ስለዚ ነቲ ብክርስቶስ ዝረኸብናዮ ሓድሽ ህይወት ብምልኣት ክንነብሮ ሓጎስ እግዚኣብሔር ከዓ ክበዝሓልና እንተኾይኑ ጉሩህ ልቢ ክህልወና ይግባእ። ስለዚ እቲ ካልኣይ መሰረት ናይ ሓጎስ ብኣ ክንውድእ ኢና። እቲ ካልኣይ መሰረት ናይ ሓጎስ ናይቶም ደቂ መዛሙርቲ ኣብቲ ቃል ኣምላኽ ክነግረና ከሎ ከዓ እቲ ካልኣይ ምኽንያት ናይ ሓጎሶም ድማ ኣምላኽ ኣብ ማእከሎም ስለ ዝኸበረ እዩ። እቲ ቀንዲ ዕላማ ናይዞም ደቂ መዛሙርቲ ጎይታ ክኸብር እዩ። ዕላማኦም ሲ ጎይታ ኸቢሩ ዶ ኣይከበረን? ሰባት ተቐቢሎምን ዶ ኣይተቐበሉንን? ሎሚ ዘመን ሰባት ዝስዕቡኒ በዚሖም ዶ? ዘጣቕዑለይ በዚሖም ዶ ኣይበዝሑን? ክንደይ በፂሖም? ገለ እዩ ዝብለካ እምበር ኣምላኽ ከቢሩ ዶ ኣይከበረን? ኣምላኽ ተራእዩ ዶ ኣይተራእየን? ኣምላኽ ተመስጊኑ ዶ ኣይተመስገነን ዝብል እናወሓደ ይኸይድ። ተራእየ ዶ ኣይተረኣኹን ዶ? ሰብ ብዙሕ ዶ ስዒብኒ? ዝተዛረብክዎ ከመይ ጣቕዒቶ ነይሩ ኣይነበረን? ከመይ ነይሩ? እቲ ሕቶ ከምኡ እየ ዝሰምዓኒ። ከምኡ ግን ኣይኮነን ቃል እግዚኣብሔር ኣምላኽ። ኣምላኽ ተራእዩ ዶ? ኣምላኽ ከቢሩ ዶ? ካልእ ኩሉ ከምዚ ቁንቁኖ ዝበልዖ ዕንጨይቲ ጎርፋዕፋዕ ዝብል ድሓር ግን ድፍእ ዘበልካዮ ዝፈርስ ኩሉ ኣርቲፊሻል ክኸውን እዩ። እቲ ንኣምላኽ ዘኽብር ጥራይ እዩ ከም ወርቂ ጸኒዑ ዝነብር ናይ ኣምላኽ ነገር። ኣምላኽ ከቢሩ ዶ ኣይከበረን? ናይ ማሕበር ኣምላኽ መጀመርያ ዕላማ ኣሲ ክትሓስብ ዘለዋ ኣብ ማእከልና ኣምላኽ ተራእዩ ዶ ኣይተራእየን? ሙዚቃ ጽቡቕ ይኹን ኣይኹን፣ መዝሙር ይጥዓም ኣይጥዓም፣ ጽቡቕ ክዳን ይሃልዎ ሕማቕ ክዳን ይሃሉ፣ ድኽነት ይሃሉ ሃብቲ ይሃሉ፣ ብዘየገድስ ኣምላኽ ኣብ ማእከልና ከቢሩ ዶ ኣይከበረን? ስም ኣምላኽ ኣባና ገኒኑ ዶ ኣይገነነን? ስም ኣምላኽ ልዒሉ ዶ ኣይለዓለን? ናይ ኤልያስ ሓሳብ እሱ እዩ ነይሩ። ኤልያስ ዝገበሮ ንሱ እዩ። ነቶም 400 ናይ በዓል ነቢያት ክሓርዶም ከሎ ኩላቶም ምስ ረኣዩ ንሱ እዩ እግዚኣብሔር ኣምላኽ፣ ኣምላኽ ኤልያስ። ኤልያስ ኣይኮነን ተመስጊኑ፣ ኣምላኽ ኤልያስ እቲ ብሓዊ ዝምልስ እግዚኣብሔር ንሱ እዩ ኣምላኽ። ኣምላኽ እዩ ከቢሩ። ስም ኣምላኽ እዩ ገኒኑ። መጽሓፍ ቅዱስ ከነንብብ ከለና ዝገብሮ ዘበለ ኩሉ ኣነ መን ምዃነይ ምእንቲ ክፈልጡ እዩ ዝብል እግዚኣብሔር። ሙሴ መን ምዃንካ ምእንቲ ክፈልጡ ይበለን፣ ወይ ኤልያስ መን ምዃንካ ክፈልጡኻ ይበለን፣ ወይ ጳውሎስ መን ምዃንካ ክፈልጡኻ ኣይበለን። እግዚኣብሔር ኣነ መን ምዃነይ ምእንቲ ክፈልጡ ተኣምራት ክገብር እየ። ኣሜን። ሃሌሉያ። ስለዚ ናይ ሓንቲ ማሕበር እቲ ናፍቖታን ድልየታን ክኸውን ዘለዎ ስም እግዚኣብሔር ከቢሩ ዶ? እግዚኣብሔር ኣብ መንጎና ልዕል ዶ ኢሉ? የሱስ ክርስቶስ ኣብ መንጎና ልዕል ዶ ኢሉ? መንፈስ ቅዱስ ኣብ መንጎና ልዕል ዶ ኢሉ? ከቢሩ ዶ? እቲ ዓቢ ሕቶ ናይ ነፍሲ ወከፍና ክኸውን ዘለዎ ንሱ እዩ። እታ ቀዳመይቲ ማሕበር ከኣ በዚያ ሓጎሶም በቲ ምድራዊ ኩነታት ብዝረኸብዎን ብዝስእንዎን ብዝኾነሎምን ብዘይኮነሎምን ኣይኮነን፣ ኣምላኽ ኣብ ማእከልና ስለ ዝኸበረ ጥራይ እዮም ተሓጒሶም። ነስተውዕለሉ። ብሓጎስ ንኣምላኽ እናመስገኑ ዝብል ሓረግ እቲ ማእከል ናይ ህይወቶም ኣምላኽ እዩ ነይሩ። እቲ ድላዮምን ሃረርቶምን ድማ ኣምላኽ ኣብ ማእከሎም ክኸብር ጥራይ እዩ ነይሩ። በቲ ኣምላኽ ዝሃቦም ሓድሽ ህይወት፣ በቲ ኣብ ንሓድሕዶም ዝነበሮም ፍቕርን ሕብረትን፣ ናይ ሕብረት መንፈስን ምሕረትን ድንጋጽን ድማ ልቦም ብሓጎስ ይሰራሰር ነበረ። ሃዋርያ ጳውሎስ ብዛዕባ እዚ ክዛረብ ከሎ ኣብቲ ንቅዱሳን ፊልጲ ዝጸሓፎ መልእኽቱ ዘሐጎሶ ነገር እንታይ ከም ዝኾነ ክዛረብ ከሎ፣ እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኾንኩም ሓደ ብምሕሳብኩም ሓጎሰይ መልኡ ኢሉ እቲ ዘሐጎሶስ ክብሪ እግዚኣብሔር ኣብ ማእከል ህዝቡ ክርኢ ከሎ፣ ብፍቕሪ እቶም ኣሕዋት፣ ብሕብረት እቶም ኣሕዋት፣ ብግርህነት እቶም ኣሕዋት ከም ዝሕጎስ ሃዋርያ ጳውሎስ ገሊጹ። ክብሪ ንኣምላኽ። ከምዚ ምስ ዝኸውን እታ ማሕበር ኣምላኽ ጥዕይቲ ኮይና ከምዚ ኮይና ምስ እትመላለስ በዚ ኣተሓሳስባ እዚ ክትከይድ ከላ ክልተ ዓበይቲ ነገራት ይኾኑ። The fruit ድሕሪኡ ተዛሪብና ኣሎ ኣብ ጥቕሲ 47። ኣብ ኩሉ ህዝብኻ ዕድል ነበሮ። The fruit ቀዳማይ ዕድል ነበሮም ኣብ ኩሉ ህዝቢ፣ ካልኣይ ከዓ እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበር። ጆይፉል ዝኾነ ብግርህነት ዝመላለሱ ንኣምላኽ ክብሪ ዝደልዩ እቶም ኣባላት ናይታ ማሕበር ናይታ ሰበኻ ማሕበር ከምኡ ክኾኑ ከለዉ ሲ እንታይ ይኸውን? መጀመርያ ኢሉና ዘሎ ኣብ ህዝቢ ከዓ ዕድል ወይ ከዓ ሞጎስ ነበሮ። ሞጎስ ንስእን ንምንታይ ከም ዝኾነ ክረኣየና ክጅምር ኣለዎ። Why are we ሞጎስ ዘይንረክብ ኣብቲ ህዝቢ እንታይ ኮይንና ኢና? ከመይ ደኣ እታ ማሕበር ቀዳመይቲ ማሕበር ሲ ኣብ ማእከል እቲ ህዝብስ ሞጎስ ረኺባ? ሞጎስ ከመይ ኢላ ረኺባ? እንታይ ኮይና ሞጎስ ረኺባ? እዚ ሕጂ ክንብሎ ጽናሕና ቀዲምና ስለ ዘማልአት ኣብ ቅድሚ እቲ ህዝቢ ከዓ ፍሉይ ህይወት እዮም ሪኦም። እቲ ህዝቢ ሲ ኣብታ ማሕበር ክርኢ ከሎስ ቅድሚ ሕጂ ርእይዎ ዘይፈልጥ ፍሉይ ህይወት፣ ብፍቕሪ ፍሉይ፣ ብድንጋጽ ፍሉይ፣ ብምትሕልላይ ፍሉይ፣ ብኣምልኾ ፍሉይ፣ ብተወፋይነት ፍሉያት ዝኾኑ ሰባት ምስ ረኣዩ ኣዝዮም ገሪሙ። ብፍቕሮም ኣዝዮም ገሪሙ። ሰባት ብብዙሕ ነገራትና ይድነቑን እዮም ክነግረኩም። ብብዙሕ ነገራትና ይድነቑን እዮም። ብፍልጠትና ይድነቑን እዮም። ብስራሕና ይድነቑን እዮም። ብኩሉ ነገራትና ብጥንቃቐና ኣይድነቑን እዮም። ዝድነቑ ብፍቕርና እዩ። ብፍቕርና። ከም ኣንዲ ኢሉ ጎይታ ብምንታይ ከለልይኹም እዮም ኢሉ። ብምንታይ? ብኻልእ ግን ኣየለልዩናን። ሎሚ ግን ከምኣቶም ሓደ እናኾንና መስለኒ ኸይድና ኣለና። ኣብቲ ዓለም ኬድካን ኣብቲ ቤተ ክርስቲያን ኬድካን ሓደ ሃሲሱ እቲ መስመር ፈጺሙ እናሃሰሰ ኸይዱ። ንመለስ ሕጂ ንሕና። ንሕና ሕጂ ከም በርናባስ ይኹን ግርህነት ዝመልኣና፣ ድንጋጽ ዝመልኣና፣ ለጋሳት፣ ቁኑዓት፣ ንኣምላኽ እንፈቱ፣ ክብሪ እግዚኣብሔር ንደሊ፣ ርእስና ዝደርበና፣ ኣብ ጸጽባሕ እናሞትና መስቀልና ልዒልና ንኸይድ ሰባት። ዝገርመኩም ሙሴ፣ ካብቲ ዝገርመኒ ታሪኽ ናይ ሙሴ ከጽንዕ ከለኹ ማለት እዩ። ሙሴ ሲ ክኸስዎ ከለዉ ሙሴ ስኻ ገለ ገለ እንተኢሎሞ፣ እንታይ ዝገብር ነይሩ? ምንም ኣይብል። በታ ድሕሪ ናይ ጸሎት ኸይዱ ኣምላኽ ንዓኻ ይዛረበካ ድዩ? መን ጸዊዕካ? ንዓና እንዲ ዝዛረበና ገለ ተብሎ። ዋ፣ ብእግሩ መርገ ኸይዱ ሳብ ምድሪ ድፍእ። ክቐትልዎ ክደልዩ ከሎስ ኣፉ ዘይምልስ። ክብሪ እግዚኣብሔርን ሕጊ ኣምላኽን ክጥሕሱ ከለዉ ከዓ ኣንበሳ ኸውን። ብክብሪ እግዚኣብሔር ቀናእ። ብሓጢኣት ከብሉ ከለዉ ከዓ ዝበርትዕ እኳ ነቲ 10 ጽላት ሒዙ መጺኡስ ንዓኻትኩም እዝስ ኣይግባእን እዩ ኢሉ ሲ ራዕ ኣቢሉ ዝሰበረ። ዘገርም ነገር ብዛዕባ ርእሱ ተማጒቱ ይፈልጥ። ኣንብብዎ ኢኹም። ሙሴ ብዛዕባ ርእሱ ተማጒቱ ኣይፈልጥን። ቅንኣት ኣምላኽ ጥራይ ነይርዎ። ኣምላኽ ክኸብር ጥራይ ተሓሳቡ ነይሩ። ሎሚ ብዛዕባ ርእሶም ዝማወቱ ብዙሓት እዮም። ኣመንቲ፣ ኣገልገልቲ፣ ገለ ኩሉ ብዛዕባ ርእሱ እዩ ዝማወት። ብዛዕባ ሽሙ፣ ብዛዕባ ርእሱ። እንታይ ኣነ ተባሂለ ከምዚ ተባሃል 10 ሰዓት ጸርፊ እቶም ዝጸርፉኻ ኣባይ ወረደ። እንተ ተጸረፍካ እውን ክግድሰ ተጸረፍ። ኣምላኽ ተነቒፉ ዶ? ክብሪ ኣምላኽ ተራእዩ ዶ? እሱ ጥራይ ይኹን ሓሳብካ። ኣሜን። እሱ ጥራይ። ንምንታይ ከምዚ ኢሎም ይጽውዑኒ? ኣይኮነን ንዓኻስ ንክርስቶስ ከማን ብኤልዘቡል ኣለዎ ኢሎም ሲ ኣዋሪዶም እኮ እዮም። ካልእ ከማን ንዓይ እኳ ነቲ በዓል ቤት እኳ ዘየኽበርዎ፣ ጽቡቕ ሽም ዘይሃብዎስ ንዓኻትኩም ባሮት ደኣ ካብኡ ዝበዝሕ ክህቡኹም እዮም ክትበሃሉ ኢኹም። ከውን ይግባኣካ እዩ። ስለዚ እቲ ህይወት ክርስትና ተዛቢዕና ከይከውን ዘፍሪ እዩ። ኣበይ ከም ዘለና ኣብቲ ናይ ቅድም ናይ ኣቦታትና the first square one ክንምለስ እዩ። ሕጂ ግብረ ሃዋርያት ንጽንዕ ዘለና let's go back to square one። እታ ቤተ ክርስቲያን ናይ ቅድም ናይ ሃዋርያት ከመይ ነይራ? ነጽንዓያ እሞ ንሕና ኸዓ ከምኣ ንኹን ይብላ። ከምኣ ንኹን። ከምኣ ምስ ኮና ሓይሊ እግዚኣብሔር ኣባና ክረአ። መንፈስ እግዚኣብሔር ኣባና ክሰርሕ። እግዚኣብሔር ክረድኣና። ክብሪ ንኣምላኽ ይኹን።